ሰላም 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 ክቡራት ኣሕዋት፣ ንስኻትኩም ዘለኹ ሓውኹም ተስፎም እየ ካብ ጠቓሚ ሜድያ ማለት እዩ። ብሓንቲ ነጥቢ ወይ ብሓንቲ ኣርእስቲ መፅየኩም ኣብ መገዲ ዘለኹ ከተባብዓኩም ኢለ። ጠቓሚ ሜድያ ኩሉ ግዜ ክትጅምር ከላ ብዛዕባ እቲኣ ስማ ባዕላ ጠቓሚ ሜድያ ምባለይ ኩሉ ሰብ ጠቓሚ ምዃኑ ስለ ዝኣምን፣ ንዓኻትኩም ከኣ ኣዚኹም ጠቐምቲ ምዃንኩም ክነግረኩም ይደሊ ወይ ከኣ ከዘኻኽረኩም ይደሊ። ካልእ ከኣ ንዓኻትኩም ወይ ከኣ ንሰባት ዝጠቅም ሓሳባት ወይ ከኣኒ ቪድዮታት ኢና ኣብዚ ነውርድ ማለት እዩ። ኦፍ ኮርስ ናይ ቢዝነስ ፍርያታትና እውን ነውርድ ኢና። እቲ ክትጅመር ከላ ግን ንሰብ ዝጠቅም ነገራት ከተውርድ ኢላ ተጀሚራ ማለት እዩ ጠቓሚ ሜድያ። ስለዚ እንታይ ክብለኩም ደልየ፣ ኩሉ ግዜ ዝኾነ ነገር ክትጅምሩ ከለኹም፣ ምናዳ ማለት እዩ፣ ሕልምኻ ወይ ናትካ ሸቶኻ ሓደ ነገር ክትገብር ኢልካ ከምዚ ቢዝነስ ክትጅምር ከለኻ፣ ዘጓንፉኻ ነገራት ሰለስተ ዓይነት ሰባት ከጋጥሙኻ ይኽእሉ እዮም ማለት እዮም። ቢዝነስ ክትጅምሩ ከለኹም ዝኾነ ምሻለ ዝኾነ ትካል ወይ ዝኾነ ሓሳባት፣ ሕጂ ቢዝነስ ክብለኩም ከለኹ፣ እዚ ኣብ ገዛ ኮንካ ትገብሮ ወይ ኦንላይን ቢዝነስ ማለት ጥራይ ኣይኮንኩን። ዝኾነ ዓይነት ቢዝነስ፣ ዝኾነ ዓይነት ትካል፣ ወላ እውን ፊዚካል ማለት እዩ፣ ባዕልኻ ኣፍሪኻ ትሸጦ ነገራት ክትጅምር ከለኻ፣ ዘጓንፉኻ ሰባት እዮም ማለት እዮም። ኩሉ ግዜ ንሕልምኻ ክትነብር ክትጅምር ከለኻ፣ ክልተ ወይ ሰለስተ ዓይነት ሰባት የጓንፉኻ ማለት እዮም። እቲኦም ሓደ፣ ነቲ ናትካ ፖቴንሻል፣ ነቲ ናትካ ዓቕሚ፣ ነቲ ናትካ ክእለት ዘይኣምኑሉ ማለት እዮም። ይረኽቡኻ እሞ፣ እዚ ኣዕሩኽትኻ ክኾኑ ይኽእሉ እዮም፣ ቤተሰብካ ክኾኑ ይኽእሉ እዮም፣ መካይድኻ ዝነበሩ ሰባት ክኾኑ ይኽእሉ እዮም፣ መሳርሕትኻ ክኾኑ ይኽእሉ እዮም። ካብ ቅንኢ ዝተላዕለ እንታይ ክገብሩኻ ይፍትኑ? ዳውን ክገብሩኻ ወይ ከዓ ከናእሱኻ፣ ነቲ ጀሚርካዮ ዘለኻ ጉዕዞ ክትፍጽሞ። ስለዚ ብቐጥታ ክኾን ይኽእል እዩ ወይ ከዓ ተዘዋዋሪ ንዓኻ ዘነኣእስ፣ ንዓኻ ንታሕቲ ገጹ ዝደኩስ፣ ንዓኻ ኣንደርማይን ዝገብር፣ ነቲ ናትካ ፖቴንሻል ዘይኣምኑሉ ሰባት ኣብ ዙርያኻ ክህልዉ ስለ ዝኽእሉ፣ ዝኾነ ከምዚ ዝኾነ ክትጅምር ከለኻ ጉዕዞ ህይወት ማለት እዩ፣ ስፔሻሊ ኣብ ቢዝነስ ዓይነት ክትኣቱ ክትጅምር ከለኻ ካብዚኦም ዓይነት ሰባት እዚኦም ክትመሃር ይግባኣካ ማለት እዩ። ስለዚ እቲ ናቶም ንዓኻ ዘይምቕባሎም፣ እቲ ናቶም ነቲ ፖተንሻልካ ዘይምርድኦም ወይ ከዓ ዘይምቕባሎም ንዓኻ ንናትካ ረብሓ ክትጥቀመሉ ይግባኣካ እዩ። ስለዚ ኣንደርማይን ክገብሩኻ ክፍትኑ ከለዉ፣ በቲ ናቶም ናይ ምንእኣስ ነገራት ንስኻ ንኡ ከም ማዕበል ተጠቒምካ ንላዕሊ ክትከደሉ ክትፍትን ኣለካ ክብል ስለ ዝደለኸ ማለት እዩ። ንኣብነት እዚ ነፋሪት ክትነፍር ከላሲ በቲ ኣንጻራ ብዝመጽእ ማዕበል ንፋስ ንኡ እያ፣ ነቲ ማዕበል ንፋስ እያ ናብ ሓይሊ ቀይራ ንላዕሊ እትበርር ማለት እዩ። ስለዚ ነቲ ኣንጻርካ ዝመጽእ ማዕበል ማለት እዩ ኣብቲ ትጅምሮ ዘለኻ ጉዕዞ ናይ ቢዝነስ፣ ጉዕዞ ናይ ዕላማኻ ማለት እዩ፣ ዕላማኻ ናይ ምህራም፣ ነቲ ኣንጻርካ ዝመጽእ ማዕበል ኩሉ ግዜ እንታይ ክትገብሮ ይግባእ እዩ? ንዓኻ ንላዕሊ ገጹ ንኸደይበካ፣ ብዕላማ ከምኡ ጌርካ ክትርድኦ ይግባኣካ እዩ። ኣብ ቂምታ፣ ኣብ ሕርቃን፣ ኣብ ምሻሎት እቲ ዘናእስ ነገር ምስ መጻካ ተደቂስካ ንታሕቲ ገጽካ ክትወርድ ዘይኮነ ዝግባኣካ፣ ንስኻ ነቲ ዝድቁስ ዝመስል ሓሳባት ወይ ቃላት ንላዕሊ ንኽትከደሉ ኣብ ናትካ መዓላ ክተውዕሎ ይግባኣካ እዩ ማለት እዩ። ገሊኦም ከኣ፣ እዚኦም ሕጂ ዝበልናዮም ነቲ ናትካ ፖተንሻል ዘይኣምኑሉ፣ ንዓኻ ዘይቕበሉኻ፣ ኣብ ዙርያኻ ዝጸንሑ ሃንደበት ይኾኖም። በቲ ንስኻ ዝጀመርካዮ ሓድሽ ጉዕዞ ወይ ኣድቨንቸር ሃንደበት ይኾኖም። ነቲ ሃንደበት ዝኾኖም ከኣ ብቓላቶም ድዩ ብተግባራቶም ኣንጻር ናቱ ክጓዓዙ ከለዉ ኢና ንዛረብ ጸኒሕና ማለት እዩ። ገሊኦም ከኣ ናይ ብሓቂ ዘተባብዑኻ ሰባት ከኣ ኣለዉ ማለት እዮም። ነቲ ናትካ ፖተንሻል ተረዲኦም፣ ነቲ ናትካ ዕላማ፣ ነቲ ናትካ ናይ ቢዝነስ ዕላማ ኣሚኖምልኻ ኣብ ዙርያኻ ኮይኖም ዝሕግዙኻ፣ ኣጆኻ ዝብሉኻ ኣለዉ። ነዚኦም ሰባት እዚኦም ከኣ ክትከስሮም የብልካን። ምኽንያቱ እዚኦም ሰባት እዚኦም ነቲ ኣንጻርካ ዝመጽእ ማዕበል፣ ነቲ ኣንጻርካ ዝመጽእ ሓሳባት፣ ነቲ ኣንጻርካ ዝመጽእ ዘረባታት ወይ ግብርታት ካብቶም ናትካ ተቓናቐንቲ ንብሎም ወይ ንፖተንሻልካ ዘይቕበልዎ ዘይኣምንሉ፣ እዚኦም ሕጂ ንዓኻ ዝቕበሉኻ ንብሎም ዘለና፣ ዝያዳ ዝያዳ ንላዕሊ ንክትበርር ክገብሩኻ ስለ ዝኽእሉ፣ ንኦም ከኣ ብጣዕሚ ክትግደሰሎም ይግባኣካ እዩ። ነቲ ናቶም ኢንካሬጅመንት፣ ነቲ ናቶም ምትብባዕ ኣብ ናትካ መዓላ ተውዕሎ፣ ነቶም ተጻረርትኻ ከኣ ብቐሊሉ ክትስዕረሉ ትኽእል መንገዲ ሓገዝ ይኾነካ ማለት እዩ። ገሊኦም ከኣ እዚ ነቲ ናትካ ፖቴንሻል ኣይኮኑን ዘይቕበልዎ፣ ነቲ ናትካ መጻኢ ግን ይፈርሑ። ናይ ብሓቂ ክትግብሮ ይኽእል ድዩ? ጽባሕ ንግሆ ኸ እንተ ወዲቑ፣ ነቲ ምሻሎ ነቲ ክበጽሖ ኢሉ ሃቂንዎ ዘሎ፣ ነቲ ጀሚርዎ ዘሎ ጉዕዞሲ ክበጽሖ እንተዘይክኢሉ እንተወዲቑስ ክህሰ እዩ፣ ሕማቕ ክኸውን እዩ፣ ኣብ ሕማቕ ክወድቕ እዩ ኢሎም ስግኣት ዘለዎም ሰባት፣ እቲ ስግኣት ናቶም መብዛሕትኡ ግዜ ካብቲ ናቶም ፍርሒ ዝብገስ እዩ። ንሳቶም ባዕሎም ከምኡ ዓይነት ኣድቨንቸር ክወስዱ ስለ ዝፈርሑ፣ ንስኻ ከምኡ ትወስድ ክርእዩኻ ከለዉ ከኣ ክፈርሑ ይኽእሉ እዮም። ስግኣት ክህልዎም ይኽእል እዩ። ስለዚ ንሳቶም ከኣ ከምዚ ነቲ ናትካ ኣድቨንቸር ዘይኮኑ ዝቃወምዎ ዘለዉ፣ ነቲ ናቶም ውሽጣዊ ስግኣት እዮም ዝገልጹልካ ዘለዉ ማለት እዩ። ነቲ ውሽጣዊ ስግኣት ናቶም ከኣ ካብ ሓልዮት ዝተላዕለ፣ ከምቲ ንሳቶም ዝሰግእዎ፣ ንዓኻ ከኣ ምሻሎ ፌል ንኸይትገብር፣ ተወዲእካ ንኸይትህሰ ብዝብል ሓሳባት፣ ነቲ ሒዝካዮ ዘለኻ ጉዕዞ ጽቡቕ ጌርካ ንኸይትደፍኣሉ ክስታይ ክገብሩኻ ይኽእሉ። ከምዚ ክዓግቱኻ ወይ ከኣ ከምዚ ምሻሎ ፍሬኖ ዝሕዝ ዓይነት ሰብ ክኾኑኻ ይኽእሉ እዮም። እዚኦም ከኣ እቲ ናቶም ጸገሞም ተረዲእኻ፣ እቲ ናቶም ስግኣቶም ተረዲእኻ ማለት እዩ። ንስኻ እውን ኣቐዲምካ ከምኡ ዓይነት ስግኣት ነይሩካ ክኸውን ስለ ዝኽእል፣ ብኸምዚ ርኢኻ ከኣ ነዚኦም ክትኣልዮም ማለት እዩ። ነቲ ናቶም ዝመጽእ ሓሳባት፣ ፍሬኖ ዝመስል ነገራት ከኣ ኣብ መዓላኻ ከተውዕሎ ማለት ኣብ ገለ ገለ ጠቓሚ ክኸውን ይኽእል እዩ። ምኽንያቱ ኣብ ገሊኡ ሃይ ሪስክ ክትወስደሉ ዝግባኣካ ወይ ከኣ ሃይ ሪስክ ክትወስድ ኣብ ዘይግባኣካ እዋን ንሳቶም ሃይ ሪስክ ንኸይትወስድ ምናልባት ከተባብዑኻ ይኽእሉ እዮም። ስለዚ እዚኦም ዓይነት ሰባት እዚኦም ኣብ ህይወትና ከጋጥሙና ስለ ዝኽእሉ፣ ኣብ ዝኾነ ኣድቨንቸር ክንወጽእ ከለና ማለት እዩ፣ ሓድሽ ነገራት ክንገብር ከለና ከጋጥሙና ዝኽእሉ ሰባት እየ ክዛረበሎም ጸኒሐ ማለት እዩ። ሕጂ ገሊኦም እንታይ እዮም ዝብሉኻ፣ ክትጅምር ከለኻ፣ ኣይ እዚሲ ኣይከውን፣ ኣይትሕሰቦ፣ እዚ ክትበጽሖ ኣይትኽእልን ኢኻ ገለ ይብሉኻ ማለት እዮም። ገሊኦም ከኣ መሻሎ ከምዚ ብተዘዋዋሪ መገዲ ከም ዘይትኽእሎ ገይሮም ከቕርቡልካ ይኽእሉ እዮም። ስለዚ እዚኦም ዓይነት ሰባት እዚኦም፣ ሰለስተ ዓይነት ሰባት ኩሉ ግዜ ኣብ ህይወትና ከጋጥሙና ይኽእሉ እዮም፣ ኣብ ዝኾነ ኣድቨንቸር ክንወጽእ ከለና ማለት እዩ። ንስኻ ንባዕልኻ እውን ኣብ ዝኾነ ኣድቨንቸር ክትወጽእ ከለኻ፣ ሓድሽ ነገር ክትፍትን፣ ክትገብር ክትፍትን ከለኻ ኩሉ ግዜ ዝመጻካ ስግኣት ኣሎ። ክልተ ዓይነት ስግኣት እዩ ዘጋጥመካ ማለት እዩ። ኣብ ቢዝነስ ዓለም ክትወጽእ ከለኻ ክልተ ዓይነት ስግኣት እዩ። እቲ ሓደ ስግኣት ናይ ዓወት ስግኣት ማለት እዩ። እንተተዓዊተ፣ እንተ ደኣ ምሻሎ ጽቡቕ እንተ ደኣ ክዕወተሉ ጀሚረሲ፣ ብሓቂ ይኽእሎ ድየ? ብሓቂ ሃንድል ክገብሮ ይኽእል ድየ? ክቋጸሮ ይኽእል ድየ? ዝብል ስግኣት ኣቐዲሙ ይመጻካ እሞ ትፈርሕ ማለት እዩ። እዚ ሕጂ ኣነ ንባዕለይ ዝምኮሮ ማለት እዩ። ኣብ ዝኾነ ዝገብሮ ምንቅስቓሳት ናይ ቢዝነስ ይኹን ወይ ሓድሽ ስራሕ ናይ ምድላይ ይኹን ዝመጻካ ስግኣት ወይ ፍርሓት ማለት እዩ። ኣብ ገሊኡ ኸኣ ከም ዝበልና እቲኣ ቀዳመይቲ ናይ ዓወት ፍርሓት እያ። ናይ ዓወት፣ ናይ ሳክሰስ ፍርሓት ማለት እዩ። ዓወት እንተ ደኣ ከተመዝግብ ጀሚርካ ከይበዝሓካ፣ ምቁጽጻሩ ከይትስእን፣ ከመይ ገይረ ክኣልዮ፣ ከመይ ገይረ ክኽእሎ ዝብል ስግኣት ኣብ ውሽጥኻ ክሓድር ይኽእል እዩ። እዚ ኸኣ ውህሉል ድምር ካብ ብዙሕ ካብቲ ባክግራውንድ ናትና፣ ካብ ድሕረ ባይታና ዝመጸ፣ ካብ ዝሰማዕናዮ ካብ ሰባት ይኹን ገዛእ ርእስና ዘማዕበልናዮ ክኸውን ይኽእል እዩ። እቲኣ ካልኣይቲ ስግኣት ከኣ ከምዚ ናይ ውድቀት ፍርሒ ስግኣት እያ ማለት እዩ። ስለዚ እዚኣ ይጅምር ኣለኹ፣ ተወዲቐ እንታይ ክኸውን እየ? ተዘይተዓዊተ ኸኒ እቶም ኣብ ዙርያይ ዘለዉ ሰባት እንታይ እዮም ክብሉኒ? መሻሎ ከምዚ ሰልፍ ስቲም ናትካ ክብርኻ ክትዕቅብ ትደሊ። ፌል ተገይረሲ ኣዕሩኽተይ እንታይ ክብሉ እዮም? ቤተሰበይ እንታይ ክብሉ እዮም? ኣሕዋተይ እንታይ ክብሉ እዮም? ኢልካ ስግኣት ይሓድረካ ማለት እዩ። ዘላ ኣብዚኣ ካልኣይቲ ስግኣት እዚኣ እምበኣር ማሲ ባህርያዊ እዩ። ኣብ ዝኾነ ቢዝነስ ክትወጽእ ክትጅምር ከለኻ ኩሉ ግዜ ዓወት ኣሎ፣ ውድቀት ኣሎ። ነቲ ውድቀትካ፣ ካብ ውድቀትካ ተማሂርካ ናብ ዓወት ክትቅይሮ ትኽእል ኢኻ። ንዓወትካ ከኣኒ እንተ ደኣ ክትዕወት ጀሚርካ፣ ነቲ ዓወትካ ከመይ ጌርካ ማነጅ ትገብሮ ኩሉ ግዜ ዓቕምኻ ከተማዕብል ይግብኣካ ማለት እዩ። እቲ ዓወት ክመጽእ ከሎ ብኡ መጠን ከኣ ንስኻ ከመይ ጌርካ ማነጅ ትገብሮ፣ ከመይ ጌርካ ትቆጻጸሮ፣ ከመይ ጌርካ ተመሓድሮ ክትመሃር ከተማዕብሎ ይግባኣካ ማለት እዩ። ስለዚ ክቡራት ኣሕዋት፣ ከምዚ ክብለኩም ኢለ መፅእ ዘለኹ፣ ኩልኻትኩም ኣዚኹም ጠቐምቲ ኢኹም። ኣብ ቢዝነስ ኣድቨንቸር ክትወፁ ከለኹም ዝቃወሙኹም ኣለዉ፣ ዝድግፉኹም ኣለዉ፣ ስግኣቶም ዝገልፁ ሰባት ኣለዉ። ካብዞም ሰለስተ ሰባት እዚኦም ንሰለስቲኦም ኣብ ናትና መዓላ፣ ኣብ ናትና ዓወት ከነውዕሎም ክንፍትን ኣለና ክብል ኢለ መፅአ። ምሳይ ስለ ዝፀናሕኩም ኣዝየ ዘመስግነኩም። ላይክ፣ ሸር፣ ሳብስክራይብ ምግባር ከዓ ነዛ ቻነል ክትዓቢ ክትሕግዙኒ ይዕድመኩም ማለት እዩ። ዝኾነ ፍሉይ ርእይቶ ተሊኩም ከዓ ኣብ ታሕቲ ፀሓፍዎ። ብሩኽ መዓልቲ፣ ብሩኽ ለይቲ፣ ሰሰናይ ንኹላትና። ባይ ባይ።